መበል 31 ዓመታዊ ጽምብል ነጻነት ኤርትራ። እዚ ንመበል 31 ዓመት ዝጽምበል ዘሎ ዕለት ነጻነት፣ ልኡላውነት ሃገር ኤርትራ ክውን ንምግባር ዝተዓወተ ቃልሲ ህዝብና፣ ብከቢድ ዋጋን ተወፋይነትን ጀጋኑ ስዉኣት ደቂ ሃገር ዝተረጋገጸን፣ ዓመት መጸ ዓመት ከደ ሕድሪ ስዉኣትና ንኸይጥለም መላእ ህዝብና ዘኽብሮ ዘይስገር ዝግጅት እዩ። የግዳስ፣ ስርዓት ህግደፍ በቲ ኣብ ልዕሊ ሃገርናን ህዝብናን ዝፍጽሞ ዘሎ ዘይተኣደነ በደልን ግህሰትን ጭቆናን፣ ህዝብና ካብ ከቢድ ናይ መነባብሮ ኩነታትን ሓናቒ ቁጠባን ተሸሚሙ ኣብ ዝርከበሉ እዋን፣ ነዛ ክብርቲ ዕለት ኣብ ክንዲ ብደስታን ሓጎስን ዘብዕላ፣ ብጎቦ ልቡ ዝሓድረላ ዕለት ናብ ከምኡ ተለዊጣ ምህላዋ ኣዝዩ ዘሕዝን እዩ። ኣብዚ ዝሓለፈ ዓመታት፣ እኩብ ድሙር ምሕደራ ስርዓት ህግደፍ ዘስዓቦ ግጉይ ማሕበረ ፖለቲካውን ዲፕሎማስያውን ውጥናትን ሜላን ምስ ጎረባብትና ናብ ሓርፋፍ ዝምድና ዘምረሐን፣ ከምኡ እውን ምስ ካልኦት ካብ ኣብ ከባቢና ዝርከባ ሃገራትን ዓለም ለኸ መንግስታትን እንተኾነ እውን ከም ሃገር ንኤርትራ ዘየርብሕን ንልኡላውነታ ከይተረፈ ናብ ዓቢ ሓደጋ ዘሳጥሕ ምንባሩ ብንቕሓት ክንመዝኖ ይግባእ። ኣብዚ እዋን እንተኾነ እውን ውግእ ወረ ውግእ ዘንጸላሉ ዘሎ ከቢድ ሃዋሁ ዓቢ ስክፍታ የሕድረልና። እቲ ኣብ ጎረቤት ሃገር ኢትዮጵያ ክካየድ ዝኸረመ ውግእ ውሽጣዊ ጉዳይ ኢትዮጵያ ክነሱ፣ ካብኡ ስሒጉን መልክዑ ቀይሩን ናብ ጎንጺ ኤርትራን ትግራይን ማእከሉ ዝገበረ ዕብየት ዝስጉም ዘሎ ይመስል። እዚ ሓደገኛ ምዕባለ ብእዋኑ ገደብ ምስ ዘይግበረሉ ግን፣ ኣብ ዝባን ህዝብናን ህዝቢ ትግራይን ዝጸዓን ሰብኣዊ ክሳራታትን ዕንወትን ብቐሊሉ ዘይግመት ስምብራት ንመጻኢ ወለዶታትና ከይተረፈ ኣሰር ዝሓድግ እዩ። ደንበ ተቓውሞ ኤርትራ ነቲ ኣብ ባይታ ክኽሰት ዝኽእል ክውንነት ብግቡእ መዚኑ፣ ብረብሓ ሓድነት ህዝብናን ሃገርናን ብሓደ ልሳንን ኣተሓሳስባን ክንገጥሞ ናይ ነፍሲ ወከፍ ወዲ ሃገር ሃገራዊ ሓላፍነት ጌርና ክንወስዶ ምሕጽንታና ነስምዕ። ነዚ ዘሎ ስርዓት ቀልጢፍካ ወጊድ ኢልካ ነቲ ጎደሎ ነጻነት ሃገር ምሉእ ክንገብሮን ብውሽጥን ብደገን ዝተወሃሃደ ምዑት ቃልሲ ከነካይድ ንጽውዕ። ኣብ ሃገር ዘለኻ ህዝብና ምእንቲ ክብረትካን መሰላትካን ተላዓል፣ ድምጽኻ ኣስምዕ። ተቓወምቲ ሓይልታት ኣብ መሰረታዊ ጉዳያት ኣድሂቦም ኩሉ ዓቕምታቶም ኣወሃሂዶም ክሰርሑን ኣብ ሃገርና ኤርትራ ዲሞክራሲን ፍትሕን ማዕርነትን ክነግስ ናይ ሓባር ዕላማና ይኹን። ልኡላውነት ኤርትራ ብማንም ዓይነት ክድፈር ኣይንፈቅድን። ዘልኣለም ክብርን ዝኽርን ንስዋኣትና፣ ድሕነት ህዝብን ሃገርን ልዕሊ ኩሉ። ዶክተር ዩሱፍ ብርሃኑ፣ ኣቦ ወንበር ፈጻሚ ኣካል ግንባር ሃገራዊ ድሕነት ኤርትራ። የቐንየለይ።